ጌታቸው ረዳ ትግራዋይ መሲልኩም ንኢንተረስት ትግራይ ናይ ህዝብ ትግራይ ጥቕምን ዝቃለስ ዘሎ ዝመስለኩም ንዕራ ኣለኹም ከይኩም ነፍስኩም ፈትሽዋ ጌታቸው ረዳ ተሸይቲ ገዛኢ መን ወዲ በሻሻ ንመን ሸይጥዎ ንዱባይ ንኤምሬትስ በቃ ሶ ጌታቸው ረዳ ኣብዚ ናይ ኣዋሳ ናይ ሎም ዓንቲ ዝነበረ ሪኢኹም ኢኹም ሓቂ ኣው ነይሩ ትማሊ እዚ ሰራዊት እዚ ወንጀለኛ እንዳበለ ይፍክር ከም ዘይነበረ እዚ ሰራዊት እዚ ብፍላይ ንበዓል ባጫ ደበሌ ኣብ ትግራይ ዘለዉ ፋብሪካታት ብኣውሮፕላን ብታንክን ብመድፍዕን ንኽቃፀሉ ዓብ ግደ ዝተፃወቱ ቶም ጀነራላት ናይ ኢትዮጵያ ኢሉ ይፍክር ከም ዘይነበረ ኣብ ጎኒ በዓል መን ነይሩ ኣብ ጎኒ በዓል ጀነራል ኣበባውን ዳንኤል ክብረትን ካልኦትን ነይሩ ሶ ጌታቸው ረዳ እዚ ኣዋሳ ዝረኣዮ ወተሃደራዊ ምርኢት ገለ ብኡኡ ከምዚ እንታይ ኮይኑ ሃይ ኮይኑ ወይ ድማ ጫት ክትቅሕም ከለካ እንታይ ዝባል ምርቃና መርቂኑ